እቲ መንፈሳዊ ምልላስ ኢለ ዘለኹ ድማ ከም እንታይ ክንሪኦ ኢና ኣብ ቅድመ ኣምላኽ ወይ ምስ ኣምላኽ ምምልላስ ኣብ ቅድመ ኣምላኽን ወይ ምስ ኣምላኽ ምምልላስ እንተ ሓሳብ ሓደ እንድዩ ንእሽቶ ክትፍልልይ ክትህልዎ እንትኽእል እያ ግን እቲ ሓሳብ ሓደ እዩ ከምኡ ድማ ከም ካልኣይ ሓሳብ ድማ እንታይ እዩ ኣምላኽ ዘይብሉ ምምልላስ ከኣሎ እንድሕር ደኣ ምስ ኣምላኽ ምምልላስ ኣሎ ኣምላኽ ዘይብሉ ምምልላስ እውን ኣሎ ማለት እዩ ስለዚ ክልቲኡ ክንሪኦ ኢና ኩሉ ንምፅባቕና ንምቕናዕና እዩ እግዚኣብሔር ስሙ ይባረኽ ከምዚ ኣብ ነገስቲ ክንሪኦ ዝፀናሕና መንሽሙ ሰሎሞን ብዛዕባ ኣቦኡ ክዛረብ ከሎ እንታይ ኢሉ ከምቲ ኣቦይ ዳዊት ኣብ ቅድሜኻ እተመላለሶ ኢሉ ብዛዕባ ኣቦኡ ዳዊት ይፈልጥ እዩ ኣቦኡ ዳዊት ተመላለሶ ክበሃል ከሎ ዳዊት ፍጹም ነይሩ ማለት ድዩ ዳዊት ኣይጋገን ነይሩ ማለት ድዩ ግን እንታይ ደኣ ከም ዘለዎ ግን ኣብ ቅድመ ኣምላኽ ይመላለስ ነይሩ እንተ በርትዐ ኣብ ቅድመ ኣምላኽ እንተ ደኸመ ኣብ ቅድመ ኣምላኽ እግዚአብሔር ስሙ ይባረኽ ሕጂ ድማ ከምኡ ማለት እዩ ፍጹማን ንኹን ከምዚ ማለት ኣይኮነን ደስምዕት ኣብ ቅድመ ኣምላኽ ምምልላስ ማለት ኣብ ቅድመ ኣምላኽ እንተ ደኸምካ ናብኡ ትቐርብ የበርታዓካ እንተ በርታዕካ ድማ ይጥቀመልካ እግዚአብሔር ስሙ ይባረኽ ስለዚ ምምልላስ ኣብ ቅድሚኡን ምስኡን ጥዑም እዩ እግዚአብሔር ይመስገን ካብቲ ደስ ዝብለኒ ነገር እቲ ቃል እስራኤላውያን እንታይ ይብሉ ኣልጊብካ ምህናፅ ይፈትው ነይሮም ኣልጊብካ ምህናፅ ይብሉ እግዚአብሔር ስሙ ይባረኽ በቀዳማይ ተቃሉ እንታይ ያቀዲሙ ምሕዳስ በሓውና ኤፍሬም ምሕዳስ ዝብል ተማሂርና እግዚአብሔር ይመስገን ሕጂ ኸ ኣብቲ ሓድሽ ከዓ ምምልላስ ክኸውን እግዚአብሔር ስሙ ይባረኽ ንህዝቡ ሰሪዑ እዩ ድህቦት ምግቢ በቃ ከምቲ ግቡእ ኣሰራርዓ ይዝህብ بقدامي محداسي لنا حجة ممللاس أبي أفتح حدش من قدي أفتح تحدثي እግዚአብሔር ስሙ ይባረኽ እንደገና ደግምና ንሪኦ ቃል ድማ ንቅድም ነታ ምምልላስ ኣብ ቅድመ ኣምላኽ ንብሊና ኣቦታትና ብዙሕ ኣብነት ኣለና ሙሴ ኣብ ቅድመ ኣምላኽ ተመላሊሱ ዳዊት ኣብ ቅድመ ኣምላኽ ተመላሊሱ አብርሃም ኣብ ቅድመ ኣምላኽ ተመላሊሱ ይብል ኣምላኽ ድማ ነቲ ምምልላሶም ብኸመይ ከጽንዓሎም ንርኢ እግዚአብሔር ይመስገን መጨረሽቶኦም ስለ ዝጸበቀ ተመላሊሶም ወዲኦም ኣብ ቅድመ ኣምላኽ ጀሚሮም ተመላሊሶም ዘይወድኡ ድማ ስለ ዘለዉ ማለት እዩ ስለዚ እዩ ሰሎሞን ደጊሙ ከምቲ ዳዊት ኣቦይ ዳዊት ኣብ ቅድሜኻ ዝተመላለሱ ኣብ ካልኣይ ዜናውን ከምኡ ትብላላ 6:14 ተቃል ተመሳሳሊ ስለ ዝኾነ ኣብ ከለኹ ክብለ ንሱ ደጊሙ ከምኡ ክብል ከሎ ዳዊት ኣብ ቅድመ ኣምላኽ ክመላለስ ከሎ ንዳዊት እንታይ ቃል ኪዳን ክኣትወሉ ከሎ ኢና ንርኢ ደቅኻ ድማ ብኡኡ እንተዳ ተመላሊሶም ሲ ኣብ ዝፋንካ ኣብ ዝፋን እስራኤል ኣብ ቅድመይ ዝቐውም ሰብ ኣይከቋርፀልካን ኢልዎ እግዚአብሔር ስሙ ይባረኽ ካብቲ ናቱ ምምልላስ ዝተለዓለ ዳዊት ብዙሕ ጌጋ ዝገበረ እዩ ዳዊት ድማ ብዙሕ ጽቡቕ ዝገበረ እዩ ካብ ቁልዕነቱ ንእግዚአብሔር ዝፈልጥ እዩ ደስ ዝብለኒ ናይ ዳዊት ዛንታ ካብ ቁልዕነቱ እዩ ንእግዚአብሔር ዝፈልጦ ኣብቲ በረኻ ከሎ ካብ ስድሩ እዋን ዘይተለማመዶ ንሱ ኣብ ባዕሉ ዝፈልጦ ዝተለማመዶ ነገር ነይርዎ ኣብቲ ሰብ በረኻን እግዚአብሔር ፈልጦ ንጎልያ ኣብ ቅድሚ ጎልያድ ጠጠው ክብል ንእግዚአብሔር ፈልጦ ኣብ በረኻ ሳወል ከጓዮ ንእግዚአብሔር ፈልጦ እንደገና ድማ ዘይትጽበዮ ካብ ዳዊት ከዓ ብዓቢ ሓጢኣት ከዓ ክወድቕ ንሪኦ ሰብ ስለ ዝኾነ ማለት እዩ ከምቲ ኩልና ዝኾነና ኣብ ጉዕዞ ኩሉ ስለ ዘሎ ማለት እዩ ግን ደስ ዘብል ነገር ናይ ዳዊት እንታይ እዩ ምምላስ ድማ ፈልጥ ነይሩ ዳዊት ልቡ ኣየትርርኒ ነይሩ እግዚአብሔር ምስ ልቢ ግደ ኣለዎ ልቢ ዳዊት ይፈትዎ ነይሩ ከም ልበይ ኢልዎ እግዚአብሔር ስሙ ይባረኽ ንዳዊት ከም ልበይ ክብሎ ከሎ ጎደሎ ስለ ዘይነበሮ ኣይኮነን እንታይ ደኣ ተመላሲ ልቢ ነይርዎ እግዚአብሔር ይመስገን ተመላሲ ልቢ ንዘለዎ ንእግዚአብሔር ዝፈርህ ልቢ ንዘለዎ ኩሉ ግዜ ደገ ክፉት እዩ እግዚአብሔር ስሙ ይባረኽ ክንመላለስ ኣብቲ መንገዲ ግን ይደልየና እዩ እግዚአብሔር ይመስገን ንምንታይ ኩሉ ግዜ ከም ትውልድና ኣብ ቅድሜና ክኾኑ ባህ ዘብሉና ድሕሪኡ ድማ ኣብቲ ቅድሜና ባህ መሰበሉና ከዓ ክንዓይን ክንልእኽን ዝግበሩ እቲ ግበሩ ክንብል ድማ ንኽእል ማለት እዩ እግዚአብሔር ስሙ ይባረኽ ክንመላለስ ከለና ኣብ ቅድመ ኣምላኽ ጽድቅና ንምምላእ ኣይኮና እግዚአብሔር ስሙ ይባረኽ ጽድቅና ንምልኦ ጽድቂ የብልናን ኣብ ቅድመ ኣምላኽ ክንመላለስ ከለና ጥራሕ ከም ዘለናዮ ንምዃን ሓገዝ ክንረክብ ደገፍ ክንረክብ እንተዘይ ኮይኑ ጽድቂ ናተይ ናትኩምን ፍጽምት እያ
ودتي حاجز ديدليا وسخ ديدليا ፍጽምቲ ጽድቂ ተቐቢልና ኢና እግዚአብሔር ስሙ ይባረኽ ደስ ዘብል ነገር ሕዋትና ክዝምሩ ከለዉ ከምኡ ኢሎም ስራሐይ ኩሉ ኣብቲ መስቀል ወዲእካዮ ኢሉ ናህና ስራሕ ናህና ጽድቂ ኣብቲ መስቀል ተወዲኡ እዩ እግዚአብሔር ስሙ ይባረኽ ሕጂ ንሕና እንታይ እዩ ዘድልየና ዘሎ እንተላኢልና ኣብቲ ውዱእ ምምልላስ ሃሌሉያ ኣብቲ ውዱእ ምምልላስ ብየነይቲ መንገዲ ብክርስቶስ ስሙ ይባረኽ ብክርስቶስ ኢና ንመላለስ ብክርስቶስ ጌርና አይናት መንገዲ ንወፃው በይንና ኣይንወፆን ኢና ዳዊት ክብድል ከሎ ሕሩድ ሒዙ ይቐርብ ከምቲ ብግዚኡ ዝነበረ ማለት እዩ ክቐርበሉ ዝኽእል ንሕና ግን ሕጂ ከምኡ ኣይኮናን እግዚአብሔር ስሙ ይባረኽ ብክርስቶስ ጌርና ንቐርብ ምክንያቱ እታ መንገዲ ሓንቲ ስለ ዝኾነት እታ መንገዲ ሓንቲ እያ እግዚአብሔር ይመስገን ናብዚ ናፍቲ ንብለላ የብልናን ስለዚ እታ መንገዲ ተድልየና ክንሕዛ ኣፅኒዕና ክንሕዛ ተድልየና እታ መንገዲ ሓንቲ ስለ ዝኾነት እያ ኣማራፂ የብላን ካብታ መንገዲ እንተተኣሊኻ ካልእ ጉዕዞ እዩ በታ መንገዲ ጌርካ ግን በኣ ስለትኽየድ ኣነ መንገድን ህይወትን ሓቅን ኣነ ኢሉ መንገድን ህይወትን ሓቅን ንሱ ካብ ኮነ ንሱ ድማ ካብ ረኸብና በቃ ነገር ኩሉ ብኡ ፀቢቑ ማለት እዩ ምክንያቱ ኣብኡ ፀጋ ኣሎ እግዚአብሔር ይመስገን ምስ ክርስቶስ ክትከይድ ከለኻ ሰንከልከል እንተበልካ ንዕኡ ዝኸውን ዝድግፍ ፀጋ ከይትወፅእ ፀጋ ኣሎ እግዚአብሔር ስሙ ይባረኽ ስለዚ ኢሉ ንረድኤተይ ኣብ ሰማያት እተወጣሕካ ኢሉ እግዚአብሔር ስሙ ይባረኽ ንረድኤትና ንሓገዝና ዝተዋህበ ማእለያ ዘይብሉ ፀጋ ኣሎ እግዚአብሔር ስሙ ይባረኽ ኣብዚ ዘመን እዚ መዓት ፀጋ በዚሕልና ምክንያቱ ክፍኣትን ርኽሰትን ዝበዝሓሉ ዘመን ስለ ዝኾነ ብመጠኑ ከዓ ፀጋ ኣምላኽ ዓዝዝ ሃሌሉያ ፀጋ ኣምላኽ ዓዚዙ ድማ ኣሕዋተየ ከምዚ ኢልና ንኣምላኽና ነምልኽን ነኽብርን ንመላለስን ኣለና ኣብ ቅድሚኡ ክንመላለስ ከለና ብዙሕ ነገር ኣሎ እግዚአብሔር ይመስገን እታ ካልእቲ ክሪኣ ከንብባ ዝበልኩ ቃል ድማ ኣብ ቀዳማይ ተሰሎንቄ 4 ካብ ሓደን ክልተን ከንብብ እግዚአብሔር ይመስገን ብዝተረፈስ ኣሕዋተይ ብጎይታ ኢየሱስ ኣየኖት ትእዛዝ ከም ዝመሃርናኩም ትፈልጡ ኢኹም እሞ ከምቲ ካባና እተቐበልኩምዎ ከመይ ጌርኩም ክትመላለሱ ንኣምላኽ እውን ከትሕጉሱ ከም ዝግባኣኩም ከምቲ እትመላለስዎ እውን ዘለኹም ኣዝይኹም ብኡ ክትስስኑ ብጎይታ ኢየሱስ ንልምነኩምን ንምዕደኩምን ኣለና ኢሉ እግዚአብሔር ይመስገን ስለዚ እንታይ እያ ድማ እታ ኣብ ቅድሚ ኣምላኽ ምምልላስ ድማ ንኣምላኽ ምሕጓስ ድማ እያ ንዓና ክትዕመና ንኣምላኽ ድማ ምሕጓስ እያ እግዚአብሔር ስሙ ይባረኽ ኣምላኽ ይሕጎስ እዩ ኣብቲ መንገዱ ክንመላለስ ከለና ምክንያቱ እቲ ተዋሂብናዮ ዘለና መንፈስ ቅዱስ ኣይተጉሂቦ ተባሂሉ ኣብ ውሽጥና ዝተሓተምናሉ ንምድሓን ዝተሓተምናሉ መንፈስ ኣሎ ንዕኡ ኣይተጉሂቦ ኢሉ ስለዚ ክሕጎስ ኣለዎ ማለት እዩ እግዚአብሔር በኣና ባህ ክብሎ ኣለዎ ውሉድ ኢና ከምቲ ብደቅና ባህ ክብለና ንደሊ ኩሉ ግዜ ፀቢቆም ሰሲኖም ክንሪኦም ንደሊ እግዚአብሔር ከዓ ንዓና ከምኡ ይደሊ እዩ ስለዚ እቲ ንገብሮ ጽድቅና ንምምላእ ዘይኮነ ኣብቲ መንገዲ ንመላለስ ንምንታይ ድማ እዩ ንእግዚአብሔር ምሕጓስ ማለት እዩ እግዚአብሔር ስሙ ይባረኽ እግዚአብሔር በኣና ባህ ክብሎ ከሎ በኣና ክሕጎስ ከሎ ድማ ሽዑ እዮ ይጅመር ስራሕ ይጅመር ንዓዝ ወደይ ናፍቲ ኺድ ግደውን ዝተሓቢኡ ከሎ እንታይ ኢልዎ ኣታጅግና ኢልዎ እግዚአብሔር ስሙ ይባረኽ ከምኡ ይድብለና ከምቲ ዘለና ይኸለናስ ኣታጅግና ይብል እግዚአብሔር ስሙ ይባረኽ እናፈለጠና ከሎ ኣብይ ከም ዘለናስ ኣታጅግና ይብል ጅግንነት ናትና ድዩ መሲልኩም ከምኡ ዘብሎ ዘሎ ነቲ ፀጉኡ ኣባና ዘሎ ስለ ዝርኢ እዩ ነቲ ወዱ ፄሩና ዘሎ ስለ ዝርኢ ንዓና ኣታጅግና ይብለና ኣትጅግና ይብለና እግዚአብሔር ስሙ ይባረኽ ጅግንነታ ካብኡ ዝተላዕለ ስለ ዝኾነ ተኣማሚን ኢኹም ኢልዎ ምክንያቱ ደጊፉ ከውፀኸም ዝኾነ ይፈልጥ ነይሩ እምበር ጊደዎንሲ ዝነበረሉ ቦታ ናይ ፍርሒ ቦታ እንተሓቢኡን እዩ ነይሩ እሱ ግን ጅግና ኢልዎ እግዚአብሔር ስሙ ይባረኽ ንዓይ ንዓኻትኩም ከሎሚ ኩነታትና እንዳፈለጠስ ኣቱም ጀጋኑ ይብለና ኣቱም ጀጋኑ ይብለና ምክንያቱ እታ መንገዲ ስለ ዝሓደና ኣብ ወዱ ተፀርና ስለ ዘለና እቲ ጅግንነትና ኣብቲ ኣብኡ ዘሎ እዩ ሓደ ግዜ ሓደ ሰባ ክስታኽብል ሰሚዐዮ ቅድም እዩ ብሱዳን አንጭዋሲ ማይ ሰግራ ነይረን ተን እንስሳ ሕጂ
أنجواخ تسقراي تخلني بحر تقرص أي تخلني جن حدا طبب تتقيمة قبل علتي حرماز تسقيلة قبل علتي حرماز مستسقلت تنقالوتنا أشتو انسساب عيق بلوبة الناس قرو الساقن أفتل على حرماز تسقيلة تبل بقى وتسعسع دحريو مستأمتتهم تايلاتهم نحنا سبا النقاني قنايا إلاتهم أفت حرماز كوين ديز تبل زلا بسلام كاسة جيراتو هجي نحنا هاهومينا مالتي اتبع بعقمو خصعر قالنا عقمي له عيق نداوله خلو عقمنا فليتنا اوس لستوطحنا سمي يبارخ النقاني قنايا بان بال مالتي እግዚአብሔር مسكن كاب كእلتنا ونا يكونن ግን ጥበብ ማለት ተዛሃበና ተዛሃበና ዕድል ተጠቂምና አላ አፍታል ዕልያ ኮይናሲ በቃ ክንድምታይ ተቆኒሽ ያንጨዋስ ነቲኦም ተመኪሓትሎ እግዚአብሔር ስም ይባረክ ምክንያት ኣብ ሓርማዝ ነይራ ንሕና ድማ ኣብ ክርስቶስ ኣብኡ ኮይናስ ነዛ ዓለም ንንዕቃ ነዛ ዓለም ኣናቃኒቅና ያባ ንብል እግዚአብሔር ስም ይባረክ እግዚአብሔር ሰናይ ትንረዲኤትና ኣብ ሰማያት እተወጠሐ እግዚአብሔር ጻድቅ ፈራዲው እግዚአብሔር ስም ይባረክ ጽድቂ እታ ውድእት ዝኾነ ጽድቂ ሂቡና እግዚአብሔር ስም ይባረክ እታ ጽብቅቲ ጽድቂ እታ ውድእት ጽድቂ ክህበና ከሎ ከኣኒ እንታይ ጽበይ ኢኻባና መሲልኩም ክንሕዛ ጽቡቅ ጌርና ምክንያቱ እታ ጽድቂ ናታ ዝኾነ መንገዲ ኣለዋ ተሓዋዊሳ ትኸይድ ኣይኮነትን በቃ እቲ ጽድቂ ተቐቢለዮ እንዴ ኢልና ኣብድላይና ንኸይድ ሰባት ኣይኮንናን ናብ ሓጢኣት ስቂልና ኣይንወርድን ኢና ናብ ሕማቕ ነገር ስቂልና ኣይንወርድን ኢና ምክንያቱ ኣይፈቕደልና ኒቱ ምሳና ዘሎ ኣይኮነልና ኒቱ ካብቲ ምሳና ዘሎ ዝተላዕለ እታ ዝተዋሃብናያ ጽድቂ መንገዲ ናታ ስለ ዘለዋ ጉዕዞ ናታ ስለ ዘለዋ ብኣ ጥራሕ ኢና ክንጓዓዝ ንኽእል ብኣ ጥራሕ ኢና ክንከይድ ንኽእል ምክንያቱ ሳ መንገዳ ፍሉጥ እዩ መንገዳ ውዱእ እዩ ንሕና ከዓ ኣብኡ ጥራሕ ኢና ክንከይድ ንኽእል እቲ ጽቡቕ ነገር ግን ምውፃእ ከኣሎ እንድዩ ውፅእ ክንብል ከለና እንታይ ኣሎ ኣፍ ደገ ድማ ክፉት ናይ መምለሲ ስሙ ይባረክ ኩሉ ግዜስ ነቲ ዝደኸመስ ይጽበዮ ነቲ ዝወፀ ነቲ ዋላ ባዕሉ እንዳፈለጠ ዝወፀስ ይጽበዮ መዓልቲ ምድሓን ኩሉ ግዜ ክፉት መዓልቲ ምምላስ ኩሉ ግዜ ንዓና ክፉት እቲ ልቡ ዘትረረ ጥራሕ ብኡ ገይሩ ዝጠፍእ ከም በዓል ሰሎሞን በቃ ኩሉ እንዳፈለጡ ከለዉ በንስትን በተን ጣዖታት ናይቶም ኣንስቶምን ስለ ዝተማረኹ እሱ ስለ ዝጠዓሞም ብኡ ቢሎም ከይዶም ብኡ ቢሎም ጠፊኦም እግዚአብሔር ስሙ ይባረክ ንሕና ግን ከምኡ ኣይኮናን ኣብ ቅድሚ ኣምላኽ ብጣዕሚ ምምልላስ ክንብል ከለና ከምቲ ዘለኻዮ ብድኻምካ ብብርታዕኻ ኣብ ቅድሚኡ ምዃን ማለት እዩ እግዚአብሔር መስገን ሓደ ድማ ንትምህርቲ ክኾነና ኣማኒ እዩ ኣብ ሓደ ድኳን ኣትዩ ክገዝእ ኢሉ ዝቕጥቅጥ ስለ ዝነበረ ኢዱ ኣሕሊፉሲ ክሰርቕ ፈቲኑ ኣብቲ ዝቕጥቅጥ ማለት እዩ እቲ በዓል ድኳን ሸበድበድ እንዳበለ ከሎስ ርኢ ኣቢልዎ ርኢ መሰበሎ ነታ ክስታይ ሲሒቡ ፀፊዑ ሓዲግዎ ማለት እዩ ፀሪፉ ሰዲድዎ ዋላ ሓንቲ መለሰሉ ምልስ ኢሉ ክወፅእ ከሎ ትፍቲ ኣፍ ደገ ጠጠው ኢሉ ዘሎ ሓሪቑ ብክንዱ ዋላ ሓንቲ ከይገበረ ከሎሲ ሲሒቡ ዝፀፍዖስ ይፀርፎንሲ ሰብኣይ ከምኡ እንዲሉ ኣታስኢልካ ዝፅፋዕ ሰብኣይ ከማኻ ኢልዎ መለሰሉ ኢልዎ እንታይ ዲ ዝብል መሲልካ ቃል ኣምላኽ ኢልዎ በዚ ንዝፀፍዓካስ በዚ ከዓ መለሰሉ እዩ ዝብል ኢልዎ ኣብ ዘይቦትኡ ማለት እዩ ሓደ ግዜ እቲ ግብርና እንዳተፈለጠና ከሎ ኣብ ቅድሚ ኣምላኽ ዘይምምላስ እዩ ዝሕጂ ሓዋዊስካ ትኸይድ ክሰርቕ እዩ ተረኺቡ እምበር ኣብ ክንዲ ኣምላኽ ኣይኮነን ዝኾነ ጽድቂ ስለ ዝገበረ ኣይኮነን በዚ ተፀፊዑ ኢየሱስ ጎይታ ይኽብል ከሎ ክፅፋዕ ከሎ በዚ እንተተደገመ ኦኬ እዩ እዚ ግን ክሰርቕ ተረኺቡ ተፀፊዑ ከሎስ ናብ ካልእ ጠውይዎ እዚ ሕጂ እንታይ ኣብ ቅድሚ ኣምላኽ ዘይምምላስ እዩ ምክንያቱ ኣምላኽ ከምዘይሪኦ ዘሎ ገይሩ ኣብ ቅድሚ ሰብ ጻድቕ መሲሉ ወፂኡ ኣሎ ኣብ ቅድሚ ኣምላኽ ግን ከምኡ ድዩ እግዚኣብሔር ዕንቲ እግዚኣብሔር ጽሩያትን ዳዊት ከምኡ ኢሉ ኣሎ ባዕሉ ዕንቲ እግዚኣብሔር ኣበሳ ንምርኣይ ጽሩያትን ኢሉ እግዚኣብሔር ስሙ ይባረክ ነቲ በዳሊ ድማ ከም ቁኑዕ ኣይትሪኦን ኢሉ እግዚአብሔር ይመስገን እግዚአብሔር ጻድቕ እየን ዕንቱ ጽሩያት እየን ንምርኣይ እንታይ ደኣ ከምቲ ዘለኻዮ ምዃን ግን ይደሊ እዩ ከምቲ ዘለኻዮ ምቕጻል ግን ይፈቱ እዩ እግዚአብሔር ስሙ ይባረክ እንደገና ናይ መንሽሙ ክሓስብ ከለኹ ናይ ሲምሶን ክሓስብ ከለኹ ሲምሶን ሲ ሓንቲ ቆልዓ እንታይ ክትብል ሰሚዐ እያ بعيو حاتيات قبر نير بعدنا فتونا بحاتيات أتيو قالت منيرة تملي سخن بواجيرهن እግዚአብሔር ይመስገን ሲምሶን
እግዚአብሔር ገና ኣብ ማህፀና ዲኡ ከይመፀ ከሎ ኣብ ማህፀና ዲኡ ከይመፀ ከሎ እንታይ እዩ ከም ናዝራዊ ኢልዋ ነታ ሰበይቲ መኻንያ ነይራ ኣደ ሲምሶን ክትወልዲ ኢኺ ኢልዋ እሱ ድማ ናዝራዊ ኢልዋ መስተ ከይትትንኪ ርኩስ ከይትትንኪ ኢሉ ድማ ነጊርዋ ንሰብኣያ ምስ ነገረቶ ድማ ደጊሞም ክፅውዕዎ ነቲ መልኣኽ እሞ ክዛረቦም ደልዮም ፀዊዖሞ መሊሱ ከዓ ተዛሪብዎም እሞ ምስ ተወለደስ እንታይ ክንገብረሉ ኢሉ እቲ ሰብኣይ ከዓ ሓቲትዎ እሱ ድማ ደጊሙ ንእሱ ደጊሙሉ ከይትትንኪ ኢልዎ ኣልኮል ከይትሰቲ እንደገና ርኩስ ከይትንኪ ኢልዎ ከይትንኪ እንደገና ከዓ ርእሱ መላፀ ከይትሕልፍሉ ኢሉ ነጊርዎም ሲምሶን ግን እንታይ ገይሩ እንድሕር ኢልና በዘን ሰለስተ እዚአን ኩለን ጥሒስወን እዘን ተባህላሎ ኩለን ኣትይወን መስተ ተንኪዱ መጀመርያ ዝወፀሉ መጀመርያ ዝገበሮ ፍልስጤማዊት ከይዱ ተመሪዑ እሱ ንፍልስጤማውያን ክብጀዎም ኢሉ እግዚአብሔር ናዝራዊ ገይሩ ኣቂምዎ ግን ቀዳማይ ዝገበሮ ነገር እንተኮይኑ ናብ ፍልስጤማዊ ሰበይቲ ኣትዩ ኣብኡ ድማ ክንደይ ክሰረት ኮይኑ ፈቲሕዋ ተመሊሱ ናብ ስድርኡ መሊሱ ናብኡ ከዓ ተመሊሱ ኸይዱ ናብኦም ማለት እዩ ናብ ውድቀት እንደገና ካልኣይ ዝገበሮ እንተኮይኑ ከዓ ካብቲ በሳ ዝቆተሎ እንታይ በሊዑ መዓር ሰንጋል በሊዑ ርኩስ ኣይተንኪ ተባሂሉ እግዚአብሔር ነዚ ዶ ሓደን ክልተን ኢሉ ዶ ድሕሪ እንዳተቃወመት ነዚ ንእሽቶ ነገራት ተቆፃፂርዎ ድዩ ቀዚፍዎ ድዩ ቀቲልዎ ድዩ ኣይገበረን ብምሕረት ዓይኒ ናይ ምምላስ ግዜ ሂብዎ ክምለሰሉ ገና ከዓይ ክቅፅል ይደልዮ ነይሩ ስለዚ እቲ ዕድል መመሊሱ ሂብዎ እቲ ዕድመ ተዋሂብዎ ሓደ ግዜ ዕድመ ክወሃበና ከሎ ግዜ ክወሃበና ከሎ ነቲ ዘለናዮ ነገር መንገድና እንሪኦሉ ዳ እምበር ሽዑኡ መመሊስና ናኡ ንምለሰሉ ነቲ ምሕረት ኣምላኽሲ መሊስና ሸለል ክንብሎ ብኡ ክንፃወት ፅቡቕ ኣይኮነን ምሕረቱ በዚሕልና ክንብል ፀኒሕና ፀጉኡ በዚሕልና ክንብል ፀኒሕና ስሙ ይባረክ ኩሉ ግዜ ብዙሕ እዩ ግን ንዕኡ ከዓ ኣኽቢርና ክንሕዞ ይግባአና እዩ ብኡ እንተተፃወትና ብኡ ሸለል እንተበልናዮ እንተኣላገስና ግን እግዚአብሔር ኣይስዕብን እዩ ወፂኻ መንገዲ ናብ ሓጢኣት እንተኸይድካ ናብኡ ይስዕብን እዩ ክርስቶስ ይሰዓብ እምበር ኣይስዕብን እዩ ይሰዓብ እዩ ከምኡ ኢሉ ደቂ መዛሙርቱ ሰዓቡኒ ኢሉ ናብቲ ናይ ሓጢኣት መንገዲ ናብቲ ሓጢኣት ክንወርድ ከለና ናብኡ ኣይስዕብን እዩ ምክንያቱ ባህሪኡ ኣይኮነን ምስ ሓጢኣት ክኸውን ኣይከኣልን እዩ ምክንያቱ ኣይኮነሉን እዩ ኣይኮነን ንዓይን ንዓኻትኩምን እቲ ሓደ ወዱ እኳ ኣብ መስቀል ምስ ኮነ ሓጢኣተይን ሓጢኣትኩምን ሒዙ ፀይሩ ምስ ተሰቐለ ንዕኡ ኸማን ሓዲግዎ እዩ ሓደ ግዜ ከምኡ ኣይሓድገንኒ ዕሽሻ ኣይክብለካኒ ህቶ ኣይሓድገካኒ ዝብል ቃል እናተጠቐምና ስጋዕ ድልየትና ክንወርድ ከምኡ ኣይኮነን እግዚአብሔር ኣብቲ ዝሓድገሉ ሰዓት ከዓ ይሓድግ እዩ እሱ ጻድቕ ፈራዲ እዩ ዝሓድገሉ ሰዓት መዓስ እዩ ምስ ንብል ልብና ኣትሪርና ምምላስ ምስና ኣብ ናይ ምምላስ ደገ ኩሉ ተኸፊትልና ከሎ ንዕኡ ገዲፍና ልብና ኣትሪርና ብምሕረቱ እናላገፅና ናብ ሓጢኣት እንተዳ ወሪድና ስጋዓኡ ኣይወርድን እዩ ስጋዓኡ ኣይከይድን እዩ እዚ ክንፈልጦ ኣለና ኣሕዋተይ እዚ ድማ ካብ ምንታይ ዝተላዕለ እቴልና ካብ ፅድቂ ዝተላዕለ እሱ ቅዱስ እዩ እሱ ጻድቕ እዩ ኣይኮነሉን ኣብኡ ክኸይድ ነቲ ሓደ ወዲ ከምቲ ክብሎ ፀናሕኩም ኣብ መስቀል ኣምላኸይ ንምንታይ ሓደካኒ ኢልዎ ኢየሱስ ሙሉእ ሰብን ሙሉእ ኣምላኽን እዩ እግዚአብሔር ስሙ ይባረኽ ሽዑ ግን እቲ ሓጢኣት ኣብ ስጉኡ ምስ ፀሮ እቲ ኣምላኽነቱ እቲ ናይ ኣምላኽነት ኣምላኽ ሽዑ ተፈልይዎ ኣምላኽ ሽዑ ሓዲግዎ ምክንያቱ ምስቲ ሓጢኣት ክኸውን ኣይክእልን እዩ እግዚአብሔር ስሙ ይባረኽ ነቲ ሓደ ወዲ እኳ ስጋዕ ክንዲ ከምዚ ካብ ገበረ ናብቲ መስቀል እሞ ካብ ሓጢኣቱ ዘይኮነ ዝተሰቐለ ኸማን ካብ ሓደጎ ንዓይን ንዓኻትኩም ከደኣ እዚ ኩሉ ፀጋ ተዋሂቡ እዚ ኩሉ ወዱኡ ከፊሉ ከሎ እንድሕር ዳ ኣብና ስጋዕ ክንደይ ዘይሓድገና እግዚአብሔር ዘይኮነ ሓዲግና ክንብል እውን ንሕና ኢና ቀዲምና ንወርድ ዘለና ሲምሶን እኮ ኣብ ደሊላ ኸይዱ በቃ ጠቕሊሉ ጠንቀልዓላዕ ምስ በለ ኣብ ሓጢኣት ምስ ገዲፍዎ እዩ ሓደጎ እዩ ዝብል እግዚአብሔር ሓደጎ እዩ ዝብል ሲምሶን ሽዑ ከም ቀደሙ ዘሎ መሲልዎ ፈኒሕኒሕ እንተበለ ኖርማል ሰብ ኮይኑ ረኺብዎ ነብሱ ሽዑኡ እግዚአብሔር ሓዲግዎ ማለት እዩ እንዳፈለጠ ገይርዎ ክትብል ትኽእል ድማ እንታይ እቲ ምሕረት ኣቐዲሙ ዝገብረሉ ዝነበረ ብኡ ስለ ዝተለማመዶ ሕጂ ድማ ምሕረት ኣምላኽ ዒራ ኣሎ እዩ ኣይትተንኪ ዝተባሃለ ተንኪዩ እግዚአብሔር ዋላ ሓንቲ ይገበሮን ኣይትስተ ተባሂሉ ኣልኮል ሰትዩ ኩሉ
ነገር ገይሩ ምሕረት ስለዝበዝሓሉ ሕጅነት ምሕረት እንታይ ገይርዎ ተለማሚድዎ በቃ ሽዑ ድማ እናፈለጠ ደሊላ ከተሕልፎ ሕሊፋ ክትህቦ ምዃና ይፈልጥ ነይሩ እዩ ክልተ ግዜ ጌጋ ነጊርዋ እዩ ዘይኮነ ነጊርዋ ነጊራቱልያ ግን ተረኣዮ ከዓ ከምኡ ይኮነን ኣላጊፅ ካለይ ትክክላይ ነገር ካንን ኣይትፈትወንን ኢኻ ምስ በለቶ ግን ኮነ ኢሉ እዩ ነጊርዋ ምክንያቱ ሕጂ እውን ክነግራ እያ ክትነግሮም እያ በቃ ዋላ ይላፀ ኢሉ እዩ ነጊርዋ ከምኡ ከዓ ኮይኑ ብኡ ከዓ ተወዲኡ ሂወት ማለት እዩ እቲ ዝተረፈስ ብዙሕ ዓይነት ፅቡቕ ንዕኡስ ዝኾነ ነገር የለን ንዕንቱ ገጥቂጦሞ መላገፂኡ ገይሮምሉ ድሕሪኡ ሓንቲ ዕድል ረኺቡ ነቶም ፀላእቱ ንኽብጅዎም ማለት እዩ ከዓዮ ዝግብኦ ግን ኣይዓየየን እግዚኣብሔር ከም ዝሓደጎ እዩ ዝነግረና መወዳእትኡ ኣይፀበቐን ስለዚ መወዳእታና ክፅብቕ እቲ ምሕረት ኣምላኽ ድማ ንጠቐመሉ እቲ ፀጋ ኣምላኽ ድማ ንጠቐመሉ ንምንታይ ንምምላስ ንምንታይ ንምብርታዕ ንምንታይ ንምቕናዕ እሱ ጾር ኣይሃለኹም ኢሉ ሓንቲ ጾር ፍቕሪ ሓድሕድ ጥራሕ ኢልና ፍቕሪ ሓድሕድ ጥራሕ ኢልና ነዚ ድማ ከም ጾር ዘይኮነ ፀጋ ድማ ኣለዎ ንዕኡ ዘኽእል ፀጋ ኣለዎ ዝወሰነ ይገብሮ እዩ እግዚአብሔር ስሙ ይባረኽ ዝወሰነ ይገብሮ እዩ ኣብኡ ዝኣተወ ይገብሮ እዩ እግዚአብሔር ስሙ ይባረኽ ስለዚ ምስ ኣምላኽ ምዃን ኩሉ ግዜ ፅቡቕ እዩ እግዚአብሔር ድማ ከም ዝበልኩኹም ልብና የገድሶ እዩ ሞቲቭና የገድሶ እዩ ምስኡ ተሰማሚዑ እታ ንእሽቶ ፍልሊ ኣላታታ ምስ ኣምላኽን ኣብ ቅድሚ ኣምላኽን ኢለኩም ነይረ እታ ንእሽቶ ፍልሊ ሕጂ እንታይ እያ ምስ ኣምላኽ ማለት ሽዑ ኣብ ዕዮ ኢኻ ትኸውን ኣብ ዕዮ ኢኻ ትሳገር በቃ ምስ ተመላለስካ ካብዚ ንዓ ደኺምካ ኣቢልካ እናበለኻ ምድጋፍ ከምዚ ንቆልዑ እግሪ ክተኽሉ ከለዉ ከይወድቕ ከየብል እናበልና ክንከናኸኖም ፀንሕ ሞ ሙሉእ ምስ ከዱ ግን ክንልኾም ኢና ንጅምር እግዚአብሔር ስሙ ይባረኽ ሕጂ እዚ እዩ ዝደሊ ዘሎ ኻባና እዚ እዩ ዝደሊ ዘሎ እቲ ምሕረት ኩሉ ትፀጋ ኩሉ ተዳልዩሎ ግን እንታይ ደኣ መሊስና ንሕና ኸ ኣብኡ ክንበርትዕ ትዝግደፍ ክንገድፍ ትዘሕደግ ክንሓድግ እሞ ኣብኡ ሙሉእ ብሙሉእ ኣብቲ ናቱ ክንመላለስ ይደልየና ኣሎ እግዚአብሔር ስሙ ይባረኽ ኣብቲ ዝተዋህበና ሕንፁፅ ዕላማ ኣብቲ ዝተመደበልና መደብ ኣብኡ ኣቲና ክንመላለስ ይደልየና ኣሎ እግዚአብሔር ስሙ ይባረኽ ምእንቲ ከዓይ ምእንቲ ክሰርሕ ኣብ ማእከልና ሓደ ግዜ ሕቶ ኾነና ምሽ እንታይ እዩ ኣብ ማእከልና ከምዚ ደይከውን ንብል እስኪ ኣነ ከመይ ኣለኹ ኢልና እንተ ሓቲትና ኣብቲ መንገዱ ኣለኹ ዶ ፅቡቕ ዶ ኣለኹ ኢልና ሞ ንሕሰቦ ይሕጉሶ ዶ ኣለኹ ነቦይ ፅድቂ ምምላእ ኣይኮነን ኢልና ኢና ሕጂ እንታይ ደኣ ይሕጉሶ ዶ ኣለኹ መንፈስ ቅዱስ ይሕጉሶ ዶ ኣለኹ የጉሄ ዶ ኣለኹ ኢልና ውሽጥና ክንርኢ ከዓኒ ፅቡቕ እዩ ምክንያቱ ኣቦና ዝኩሉ ዋጋ ከፊሉ ኣብቲ ምድሪ እዚ ዝህበና ዘሎ ዕድል ከዓ ክንዓይ ክንብርትዕ ክንወፅእ ኢሉ ዝህበና ዘሎ ዕድመ ከዓኒ ክንጥቀመሉ ምእንቲ እግዚአብሔር ስሙ ይባረኽ ንሙሴሲ ልቡ ሓርዩ ደስ ዝብለኒ ነገር ልቡ እዩ ሓርዩ ሙሴ ንእግዚአብሔር ከገልግሎ ኢሉ ኣይወፀን ግን ኣብ ተመሳሳሊ እዋን ሓሳብ ሙሴን ሓሳብ እግዚአብሔርን ሓደ ኮይኑ ኣነ እስተብሂለሉ ከንብቦ ከለኹ እግዚአብሔር ንደቂ እስራኤል እቲ ምረቶምን እቲ ክብደት ዝነበሮምን ርዩሲ ክመልሶም ሓሲቡ ይብል ክመልሶም ናብ ታምዓርን ፀባን ተውሕዝ ዝበላ ናብ ምድሪ ተስፋ ከምፅኦም ኢሉ እግዚአብሔር ሓሳቡ ናብኦም ከቐንዕ ከሎ ሙሴ ከዓ ከምኡ እቲ ጭንቀቶም ርዩስ ክርኢ ወፀ እዩ ዝብል ክርኢ ከመይ ይመስል ኣሎ እቲ ኩነታት ክርኢ ወፅዩ ክቐትል እውን ኣይወፀን ግን በቲ ዘጋጠሞ ቀቲልዎ ነቲ ግብፃዊ ቀቲልዎ ክበኣሱ ምስ ፀንሕዎ ክልቲኦም ግብፃውን እስራኤል ንዕኡ ቀቲልዎ እዚ ሓደ ምክንያት መውፅኢ ዝኾነ እዩ ካብ ቤት ፈርዖን ሓደ ካብቲ ምክንያት መውፅኢ ዝኾነ እዩ ክወፅእ ድማ ነይርዎ ቅድም ንሱ ክወፅእ ነይርዎ ካብ ግብፂ ከውፅእ እንተደኣ ኮይኑ እግዚአብሔር ስሙ ይባረኽ ንሕና ድማ ቅድም ንሕና ኢና ንወፅእ ከነውፅእ ምእንቲ ንሕና ኢና ንወፅእ እግዚአብሔር ስሙ ይባረኽ ንሕና ምስ ወፃና ነውፅእ እዚ ዝፅበየና ዘሎ ህዝቢ ዓልየትና ህዝብና ዝነብረሉ ዘለና ሃገር ከነውፅኦ እንተደኣ ኮይና ንቅድም ንወፅእ ሙሴ ንቅድም ክወፅእ ነይርዎ ምእንቲ ንእስራኤላውያን ከውፅኦም ንሕዋቱ ከውፅኦም ነቶም ደቂ ዓዱ ነቶም ቅዱሳን ኣብ ትሕቲ መግዛእቲ ተቆሪኖም ዘለው ከውፅኦም ክወፅእ ነይርዎ እቲ ምክንያት ብጥዑም ዲ ብዘይጥዑም ከምዚ ዝመፂናየ ዘለና ብጥዑም መንገዲ ኩሉና ሓሊፍና ይመፃና ዝመፃናዮ ኸርተት ንፈልጥ ኢና ክንወፅእ ነይርና ንምንታይ ነዛ ምድሪ እዚኣ ንበረኸት ነዛ ምድሪ እዚኣ ከነውፅእ ክንወፅእ ነይሩና ካብ ኤርትራ ብፍቃድ ኣምላኽ ዘይወፅእ የለን ኣምላኽ ፈቂድዎ ብዝተኣኪብና ኣለና እግዚአብሔር ስሙ ይባረኽ ንዕላማ እያ ኣኪብና
سقيلنا أب هاجر ملو أب عالم ملو فحن بالزلنا حدا جزي بتناي سجا هنري أغلنا سقيل كاخ مسلخ إليو جين إكزابير حدا نجر من هذا نهزبو فح قبلهم كلكو خبز حمص لزدلي أبتن جيرو خبز حمص لزدلي أب حدا كابيت بزحني خان سقاط راح يخات نبر سلازي نابتن سديدو ناب سدت كبزح الناس لزدلي نعنا أوتينا له بود راح زي كونه بيت منفسه ونجر كا نوصا كاب كل جزء أنا بزخوينا دقف دلي حجز دلي دخيمة راح عندنا نخون زلنا مبزحت إتيوتنا حجر مخاوت إنا برتعنا بقى إزخ قبر لنا حجن تايك عي نتلبنا يوري أوكس أبير سمي بارخ نسمس وات أدما أب كرن هوري تراخو بويبل دمت أملاخ نمجمرتو سميع مع سي مسوات دمت أملاخ سميع أملاخ تراخيبو أملاخ تزاريبو أملاخ ليخو مع سي مسوات أبير سمي بارخ شعور ما أبتي مسكدة كلوكم مسبلة داو مسيه ولا حنت لو بيتدالو ونزلون أقول قولت قنت راح أنت تقنعات قنافتوش تقوله تقنعات نعوم زنبرم كبدت بوغن تسمع والله إكسابير كأنا زيريو ده حر خيد كله خلق كله أنا كم خوتهم أي كلني له كأب خلو زي كأب خلو إن نريو موسى مالتي إلوا أنا من كوينة إلوا ndagana akhd kaydi khams wala khani ومن كبلو ميلو مخنيات سكاب قبط اوتيس ناب قبط تملس يزبل زول حج نعيا يقند ملس دلو ناب قبط تملس كبلو خلو انا من كوين يلو انا اللوخ مساخا يلو انا اللوخ مساخا يلو اجوخا خبلو خلو ينا نري نسود ماني كاب خلو نري مو دحراي ممن كبلو ميت زلو خي زلو خيلو مليسو خا بجاخا غويتا يلو بتلو خدا لا اخيلو እግዚአብሔር ግን አፍት ልቡ ይንዑ ርኢ ዘሎ እቲ ልቡ ትቕንዓቱ ትውሽጡ ርኢ ወሎ ኩሉ ኮደሊሎ እግዚአብሔር ስሙ ይባረኽ ሽዑኡ ኣይክእልኔ ኣፈይውን ኮርታዕዩ መልሓሰይውን ወታእዩ ኢሉ ከመኻን ከለዉ ንሪኦ ንሱ ድማ እንታይ ኢልዎ ንፉዕ ዝኾነ ሓውኻ ኣሮን ኣሎ ኣፍ ክኾነካ ኢልዎ ኣሮን ኣፍ ክኾነካ እዩ ኢልዎ ኣነንስ እንታይ ኢለዉ እሲ ካብ እግዚአብሔር ንሙሴ ክዛረቦ ሙሴ ድማ ተመሊሱ ንኣሮን ካብ ድዛረቦሲ ትኺሉ ኣምላኽሲ ንኣሮን ደይዛረቦ ሞ ኣምላኽ ከምዚ ኢልኩም ዘይብል ኣሮን ኢለ ኣነ ከም ሰብ ማለት ምክንያቱ ብደገ ስለ ዝርኢ እግዚአብሔር ግን ውሽጢ እዩ ዝርኢ እግዚአብሔር ንመን ከም ዝህቦ ትሕድሪ ይፈልጥ እዩ ንመን ከም ዝህቦ ትዕዮ ይፈልጥ እዩ እቲ ዕዮ ስቂሉ ኣይድርብዮን እዩ እቲ ክሕገዝ ዘለዎ ስቂሉ ይሕገዝ ማለት እዩ እቲ ክዓይ ዘለዎ ከዓ ክዓይ ይህቦ نتي زوجة يذهب እግዚአብሔር ስሙ ይባረኽ ነቲ ዝወፀ ዕዮ ይህብ ስለዚ ኣይከውንን ኢልዎ ንስኻ ኢኻ ትኸይድ ንስኻ ኢኻ ተውፅኦም ኣሮን ኣፍ ክኾነካ እዩ ንስኻ ድማ ኣምላኽ ክትኮነ ኢኻ ኢልዎ እግዚአብሔር ስሙ ይባረኽ ከምኡ ድማ ኮይኑ ክንሪኦ ከለና ኣብቲ ናይ መጨረሻ ውፅኢቱ እዩ ኣነ ተረዲእኒ እቲ ናይ ኣምላኽ ሓሳብ ማለት እዩ ክኸዱ ከለዉ ኣብቲ ጉዕዞ ሙሴ ኣብ ኩሉ ጉዕዝኡ ንደቂ እስራኤል ገለ ነገር ክብድሉ ከለዉ ኣብ ክንድኦም ይወድቕ ነይሩ نات بعد صوري أب كن دوم يبكي نيرو بقى خيط أفو ترح كاب زيوم كت أفوس نعي ولا خمس جب هو تحت تنسقع زبل كوين من على سقع كن زي نحادة زالي يزول سب زقاسي يزول سب أب كن هو تخالف الزبل هو تخالف زبل بجك خريستوس أي سمعنا أي رأنا أب مدري جن موسى جن كملوا موسى يلو ولا نعي كفت مزجب هو تحقق نسقع زبل أب كن ميوم ودي الله أرون كم جيرودي هاي كبرن أرون كم يكبرن مخنياتو توم دك سو موسى دونجين الناس لزخونة سو سلز دونجين أنا زخون أملاخ سرحالنا يلو مسا شجروه ما شجرتيهم مسا شجروه سقع زقوت لوه خطبي دلين مسوات خف العيدلين زخونة نجر قبر عيدلين اتورقهم عم تقويلو فريحو خابهم ورقهم عم تقويلو مراخ سريح لهم ناب كلا أملاخ شفت خقبرو جيروه زحزن أملاخ نزيف طيب موسى أخويدون دك إسرائيل كم تناي موسى زلوا قناعات كأتولوا مزبل كوات زلوا مكبارن زبل أوشت موسى زلوا قناعات أبوشت أرون يلن أرون تبقى تزاربي سلزخونا أف سلزنبورت راح يمسيو زابير سمي بارخ بقون سلز تتعاملوا أجاهم سب أفون بأفكم زابير بخل يستقب موسى ونأرون تتعامل لي أرونون بتاز نبرته تتعامل لي جنت عباي عيو أي توحبتون وهنيات بوتو أسلزي كانت مالتها موسى جن بتهزبي بتعمي قناعات سلزنبورو
بو صور سلازنبرو سقع مجرشتا يتعجسوا توم هزبجن زسمع يكونون تررت لبيهم ولا خندق زي تمليسهم خندق زي خم خينو دقام وريسهم سماي ورسون نمسيون لكي ماما مالتيو እግዚአብሔር ስሙ ይባረክ እጅንታ ያዝ ክብል ደልየብዚ እግዚአብሔር ልብና የገድሰዩ ንኻይ ምሳና ንኻይ ውሽጥና ትቅናአትና ተሃቀናና የገድሰዩ ንዳዊት ወን ከም ኢልወሎ አፍቲ ምዕራፍ 8 እንድሕሪኢናዮ እግዚአብሔር መስከንታ አፍታ ዘንበብናያ ምዕራፍ ቤት ክሰርሕ ክደልዮ ከሎ ንዳዊት ሲ ምዕራፍ 8 ቁጥር 18 እንታይ ኢልዎ እግዚአብሔር ግና ንቦይ ዳዊት በሎ نسمي بيت كتسرح قبل بخا نبرة أمه إذا بالبخا سلز حسب كايو صبو غير كايلو لبي إزري إتب بالبخا زلو صبو حقنا إجزابير يحبره نعود ما دق يخفت داويد كسرحو أي كالن جنن تايلو ودخا سلمون كسر حل إلوه داويد بعفو أي تمات أبعان ولا حنتي زوجة على يكونتن قبل بخا زحسب كاي إلوه إتابيت أملاك نخسرح أبلوبي أحساب مسيون داويد أي تزاربنكم إلى أملاك ناي لبس لزفلت إتابيت تطبق حساب زبالة ناي داويد كتكون كلاينا نريا سلازي حواتي نحنا أوشتنا تطبق حساب حاسبنا نتبيت أملاك إن حسبنا نتي تطبق نجر إن حسبنا كن كسا أسكلنا أكزابير كابتا وشتنا زلان إيش تطبقتي نقع أعبيخ يعي شعو مسانا يخون كله أجوهم ساخية النابل دما النابرت عنا يعين مسانا دما يخون إكزابير سمو يبارخ أبقلاتي حموش دمان تايلو له أنس بمنفس تمالال سمو تمنيت سجاها أي كتفت من يخوم إلو إكزابير سمو يبارخ إتي تبنيت سجاها أي كتفت من يخوم زوالو أنت إذا لينا بمنفس كدمل دما يدلينا بمنفس تمالال سمو تمنيت سجا دما أي كتفت من يخوم إتحاجزنا هنا منفس قدوس سلازخونه إتحاجزنا هنا ترديتنا هنا منفس قدوس سلازخونه بمنفس تمالال سويلو إكزابير سمو يبارخ نقويتا زحقوس إنا مرمركم كم دك برهان كينكم تملالسو دمايلو أب إفسون حمشت شمنته نقويتا زحقوس إنا مرمركم كم دك برهان كينكم تملالسو دمايلو زابير مسكن كم دك برهان كونكم تملالسو برهان كوت كل انت إذا زقبر نتسألمات يقفو زابير سمي بارخ برهان كوت كله نتسألمات يقفو أنا نسخو من برهان يخم دمايلنا له كابت خاو السمسانا خا مهلاو تلعلي برهان دماينا أبزام درزي أن إحنا برهانينا جوينا إكزابير سمي بارخ إت برهان ناخوت أنت رأخوينو إت تسأل مات كجفف أنت رأخوينو إت برهان دمان تاك خونا له كوت الله سلازة تقول داي أموت أيو إكزابير مسكن أم فلاي إكزابير مسكن موسين واتيو لنا إكزابير مسكن نقدم كاب قبط واتيو شعو أوتيو نحنا دم حجي إت برهاننا نحنا برهانينا سمي بارخ نتبرهان دما أب قوام أنديل مسن قبرو إذا مدري برهان يخون الله حزبنا برهان يخون له إتعب المات أب عروت زل حزبي يفوس يتعي يوت إذا تعبنا يوزلنا دما يتعب زعفير سمي بارخ قويتا سمي بارخ أب قولسي أنت يلولب قولسي خلت شدشته دقيم كم تنقويتا كريستوس يسوس تقبلكم مو كم أو إلكم بقوا تملالسو إلو زعبير مسكن بقوا من مللاس بكريستوس من مللاس زعبير سمي بارخ بقوا من مللاس من قدا تعمتي أكزعبير مسكن تعمنا يالنا كمي مخانا تعمنا يالنا كل اللوا سلام اللوا حرنت اللوا سمي بارخ هاللويا أو من مللاس سلام اللوا زي قار سلام لا تزماري كزمر كلا أبتقولنا خايو زركبيلا ولا ترحنا عنا كويد تعملنا نقدم كون عنا يستعملنا إكزابير سمي بارخ أو أخن ملالس كلناس سلام عالم زي ترخبو خلا أب عالم دا تشجرت كلاس بين ناس سلام ننبر أفت سلام زي بالله عالم زي سلام خون كاب وزتلا عليه كاب كريستوس زتلا عليه لذي بكريستوس مخان مالت أبت من قدو من مللاس مالت عرفت اللو
سلام علوو حاجوس علوو هاللويا برتع علوو هاللويا اتزدخمه أبراخو ولل زبلو أو كيدو يبرتع እግዚአብሔር مسكن أفت من قدي تملاليسو بركو يتصنع እግዚአብሔር مسكن اتي زدخمه اتزوت دما قال سمعوا نابت قال تمليسو دما يملس እግዚአብሔር سم يبارخ اتي خالاي حساب كنريو زبلكو دما أملاخ زي بلو ممللاس أملاخ زي بلو ممللاس ألو ديو خنبلين እግዚአብሔር سم يبارخ ألو أملاخ زي بلو ممللاس حدا بحافشو عالم مالتيو عالم أملاخ سم أملاخ الناس أوعت كلا جن أملاخ هاي تفولتوني بزوح مالتي سم أملاخ زي تصوع علو سم أملاخ الناس أوعنا أملاخ نفولتوين أنا بقول خا أنا أملاخ زي فولت وخا بزحاتيوم مخنياتو إتا من قد حزوان من قد كريستوس يسئلنا لنا كريستوس لزخونا نكريستوس أنت زي رخيبهم تا من قد حزوان سم أملاخ جنس أوع له من قدن حقنا هيوتنا أنا إلو بزي بايك أنا بوبو زاتو يلني تام أبو تخيلهم كتوع خلو بت من قد سلزي موزو نبخ رخبوه أي كالو إزيهم أبت من قدي زي ملالس زلويهم زي ملالسهم زلو مخنيات بمنتاي تدانا جيرهم نكريستوس سلزي رخبوه نكريستوس الساعة من قدي حنت سلزخونت نكريستوس أي رخبون نأملاخ أي رخبون إزيهم حجنا أملاخ ولا أنت تسوعوه أملاخ أو يلن خرخبوه أي كلونهم እግዚአብሔር ስም ይባረክ ካለ አይድማ ንኣምላኽ እናፈለጡ ሓይሉ ዝኸሓዱ ካለው ሕጂቶም ኣብዚ ንዛረብ ዘለና ግን እንታይና ንዛረበሉ ዝደለኹ ነቶም ንኣምላኽ ንፈልጥ ነቶም ዳግም እተወለድና ነቶም ውሉድ ዝኾና እግዚአብሔር ስም ይባረክ ዓለም መጥለፍ ስለ ዘለዋ ሰይጣን መስሓብ ስለ ዘለዎ ምእንቲ ከይንሰሓብ ኢድና ከይንህብ ምእንቲ እዚ ድማ እንደገና ብስራት እዩ እግዚአብሔር ስም ይባረክ ሓደ ጊዜ ከምዚ ترر يبل مسيلو يسمعنا مو نمنتاي خمزة سبخ نبلينا محرات أملاح طرح دي سبخ نبلينا محرات أملاح كل جزء سبخ سنايب محرات أملاحهم بسبخ طرح كنت بيو زي جبأنا نجاري هاللويا بسبخ طرح نسبينا مخنياتوس نابرانا نوعلو السبكتيو نابرا محراتيو زابير سمي بارك إذا نورة زلنا نابرا محراتيو وتسيت إذا كله نابرا محراتيو نابرا قبرت صدقي أيقونة سلازي نمنتاي محرات زي تسبخ قنبل نمنتاي كاب سباق نصبيو هاللويا سمي يبارك إذا محرتك هيوتنا سبكتنا ينعنا هاللويا بمحرته تطويلنا لنا عاب سبكتيو هاللويا جن إتي ناتعمي إذا نافلت كم سيمسون انتعموا خلو فليتوا خلو انتاي غير وتلمامي دو نتمحرت أملاخ زي تلمامي دو مستساتيو ولا حنتي قبرون مريسو رخص تانكيو ولا حنتي قبرون نتمحرت تلمامي دوس بو غيرو كتأفق غيرو سلازي تمحرت نمملسي دامبر نمطفي ايكونن እግዚአብሔር ስም ይባረክ يحواتي بو كل مستوعال كنملالس بيت املاخ يغبانا داويت حنت سولomon حنت ጸሎትስ مستوعال ጸልዩ እግዚአብሔር ስም ይባረክ مستوعال عب ነገር ነቲ ዝተዋህበካ ነገር አቅሊልካ ንኸይትሪኦ ቫልዩ ክትህቦ ዝገብረካ እዩ እዚ እውን ብሓቂ ምሕረት እዩ إتي أبكر ما أملاخ سم أملاخ النات أوعي أبكر ما أملاخ زي اللي إلنا خنزارب كلنا زي عبي من قدي محرتيو እግዚአብሔር ስም ይባረክ ምክንያቱ ገና ነቲ ሽሙ ደይት النات أوعي أو زي اللي مملسون دقة سلزلو إتدقة جينا خفوت سلزلو سلزي تعصوا مالتي እግዚአብሔር ስም ይባረክ جينا عدل سلزلو إتشتت تلزلو خملس منتي سلزي إنا إتمنجدي زملالس زلو النبل مالتي إتمنجدي زي ملالس سو أملاخ الناس أوعي إتحتهم كلا أي كأن انتايم نتحايلو كنا إلهم زخحدو نتحايل النافلت وانا أملاخ تعيممو بزح تقصات من بوب كنت راح أقول له جافو خستاي دقبرد له ما أنتي تحسب كستاي كجبري لك زابير مسكن حايلو زتعمو بزح نجار زجبرو بسمو زتعمو نعوجن النافلتو زخحدو مالتي كم زناي تمسون النافلت أي بق أنا دليلا أحلي فيه بوا طبعات أحلي فيه بوا إتجزابير زهابو خور نجار أحلي في زهابو النافلت أي مخنياتو كم تنقرلو فتين واي تشكير واي كل التجزية فتين واي كنت نقرلو مخانا الرجع جيت فليتي جن بق ولا يخون إليه بوا عالم تعيماتو دليلا يمريتو بق سلازي كم مخين خون من أنتي توم كلا أي كاني توم كلا أي من بلوم دلنا حيلو تعيمهم كم زخونو
ንሳቶም እናፈለጥዮም ኩሉ ጥዒሞም እዮም ግን ንገለ ረብሓ ንገለ ሽም ንገለ ዝና ንገለ ጥቕሚ ይኽብሉ መተገባብሮ ረብሓ ጌርኩሞ ይብል እዩ እግዚኣብሔር ስሙ ይባረኽ ንኸምኡ ክብሉ ሸደድ ብሉ ድሓር ምስኦም ከ እንታይ ኢልኩሙ ገለ ነገር ዘይፈልጡ ገለ ነገር ዘይፈልጣ ብቃላት እናታለሉ ከዓ የውፅኡ ካብዚ ድማ ክንጥንቀቕ ይግባአና እዩ ንምኽርና እዩ ተጻሒፉ እግዚኣብሔር ስሙ ይባረኽ ካብዚ ድማ ክንጥንቀቕ ይግባአና እዩ ምናዳ እዚ ዘመን እዚ ብዙሕ ሓቂ ዝመስል ብዙሕ ቅንዑ ዝመስል ዝተሓዋወሰ ነገር ዘለዎ እዩ ኣብዚ ግን ምስትውዓል የድልየና ኣብዚ ግን ናብቲ ቃል ምድሃብ የድልየና እግዚኣብሔር ስሙ ይባረኽ እቲ ምስትውዓል ኣብ ኢድ ርከብ ተይልና ኣብ ቃሉ እቲ ምስትውዓል ኣብ ኢድ መጽእ ተይልና ኣብ ቃሉ እቲ ጥበብ ኣብ ኢድ ርከብ ተይልና ኣብ ቃሉ እግዚአብሔር ስሙ ይባረኽ ብሱ መለበሚና ኩሉ ነጊርና እዩ ከምኡ ጌርና ንስሕተሉ መገዲ ከም ዘሎ ንምለሰሉ በየን ከም ዘሎ ከመይ ጌርና ናፍቲ ስሕተት ከይንወርድ ንጥንቀቕ ተጠንቀቑ መዓት ተጠንቀቑሉ እግዚአብሔር ስሙ ይባረኽ ከምብቦ ከለኹ ኣነ በዚህ ሕኒ የገዲፈ ተጠቕሲ ክንደይ ተጠንቀቑሉ ክንጥንቀቕ ስለ ዝግባአና ምክንያቱ ዝዓለም እዚኣ ልዕሊት ንሕና ንነብሮ ዘለና እግዚአብሔር ይፈልጣ እዩ ዝዓለም እዚኣ ብሓጢኣት ተበላሸወት ዝኾነት ስለ ዝፈልጣ ስለዚዩ ፀጉኡ መመሊሱ ኣብ ዘመን እዚ ዘብዝሕ ዘሎ እቶም እናፈለጡ ንኣምላኽ ዝኸሓድዎ ንዕኦም እውን ሕጂ ደገሎ ዝገርመኩም ነገር እግዚአብሔር ስሙ ይባረኽ ነቶም እናፈለጡ ንዒቆሞ ሸለል ኢሎም ዘለው ነቲ ቃል ዝሓዋውሱ ዘለው ነቲ ቁኑዕ ቃል ዘሎ እንተደኣ ተመሊሶም ንዕኦም እውን ናይ ምምላስ ዕድል ኣሎ ከይወረዱ ከለው ናብ ሲኦል ከይወረዱ ከለው ሕጂ እውን ምምላስ ደገሎ እዚ እውን ብስራት እዚ እውን ምሕረት ኢና ሕጂ እውን ንዛረብ ዘለና እግዚአብሔር ስሙ ይባረኽ ነቶም ከይፈለጡ ብዘይ ምስትውዓል ደድሕሪ ጉጉይ ትምህርቲ ደድሕሪ ጉጉያት ሰባት ተጠቢሮም ሸተት ንዝበሉ ከዓኒ እግዚአብሔር ጌና ይምዕድ ኣሎ ጌና ይመክር ኣሎ ነታ ንኸደላ መንገዲ ቃልካ ንእግረይ መብራህቲ ንመንገደይ ከዓ ብርሃን ኢሉሎ ስለዚ ነቲ ከይፈለጥና እንኸደሉ መንገዲ ዝዕርየና ብርሃን ንመንገድና ዝኾነ እቲ ትኹል ቃል እዩ እግዚአብሔር ስሙ ይባረኽ እቲ ትኹል ቃል ጌና ኣብ ኢድና ኣሎ ነቲ መንገድና ዘርኤና ዝመልሰና ዘቕናዓና ዘጸብቐና ሃሌሉያ ስሙ ይባረኽ ከምኡ እንተዘይንኸውን ነይሩ ኣበይ ምሳለና ከምኡ ኢሉ ዳዊት ከምኡ እንተዘይንኸውን ኣበይ መሃለና ነርና ምሕረቱ ገይሩ ምሕረቱ ስለ ዝበዝሓልና ስለ ዝድግፈና ስለ ዝመልሰና ኢና ጥራሕ ኣብዚ ዘለና ኣሕዋተይ እምበር ምልስ ኢልና ኣይኮነን ብዓይኒ ኣምላኽ ብዓይኒ ሰብ እኳ ክንሪኦ ከለና ንሂወትና ክንደይ ኢና ንረክብ ክንደይ ገፈጥ ኢና ንረክብ ክንደይ ውድቀት ኢና ንረክብ እዚ ግን ኩሉ ንሰናይና እዩ ዝገብሮ ንሰናይና ይገብሮ ይምዕደና ይመኽረና ኣብ ቤትና ይኣቱ እግዚአብሔር ስሙ ይባረኽ ነፍሲ ወከፍ በቲ ዝግባአና ድማ ይመኽረና ስለዚ እንታይ እየ ዝብል ዘለኹ ናይ ሎማዓንቲ ሓሳበይ ኣብቲ መንገዲ ንመላለስ ኣብቲ መንገዲ ንኹን ኣብ ክርስቶስ ንኹን እቲ ብክርስቶስ ዘሎ ኣይሓፍርን እዩ እቲ ኣብኡ ዝተወከለ ኣይሓፍርን እዩ እሱ ድማ ኣብ ቤትና ይኣቱ ኣብ ልብና ይኣቱ ኣብ ውሽጥና ይኣቱ ምሳና ኮይኑ ከዓ ይመላለስ በኣና ይዓይ በኣይን በኣኻትኩምን በቶም ድኹማት ብዓለም ክንረአ ከለና ሓደ ግዜ ንዑቓት ክንመስል ንኽእል ኢና ድኹማት ክንመስል ንኽእል ኢና ኣብ ቅድሚ ኣምላኽ ግን ዓበይቲ ኢና እግዚአብሔር ስሙ ይባረኽ ሊቀ ካህና ዓብይ ስለ ዝኾነ ሊቀ ካህና ስለ ዝወድኦ ትዕዮ ሊቀ ካህና ሳዕሪ ስለ ዝኾነ ሊቀ ካህን ቀደም ኣብ ብሉይ ኪዳን ኣብ ዓመት ሓደ ግዜ እዩ ዝኣቱ ናብቲ ክህነት ናብቲ እንታይ ይባሃል ናብቲ ቅድስተ ቅዱሳን ኣብ ዓመት ሓንቲ ግዜ ይኣቱ እቲ ህዝቢ ድማ ከምዚ ኢሉ ይጽበዮ እቲ ህዝቢ ክጽበዮ ከሎ እንተደኣ ወፂኡ ዓመት ሰላም ኾነሎም ንዓመት ሙሉ ይቆስኑ ንሓንቲ ዓመት ማለት እያ እንድሕር ደይ ወፂኸ ከኣትዉ ይክእሉን እዮም ናው ጎቲቶም የውፅዎ ተቐዚፉሎ ማለት እዩ ተዓመት ሕማቕ ዓመት እዩ ናህና ሊቀ ካህን ግን ሓንሳእን ንሓዋሩን ሃሌሉያ ሓንሳእን ንሓዋሩን ተራኢልና ንዓመት ኣይኮነን ንኽልተ ዓመት ኣይኮነን ሃሌሉያ ንዘመናት ኩሉ ኣትልና ሃሌሉያ ንዘመናት ኩሉ ተራኢልና ሃሌሉያ ኩሉ ግዜ ብዝደኸምናሉ ይረኣየልና ብዝወደቕናሉ ይረኣየልና ኣብ ኩሉ ኩነታትና ይረኣየልና ሃሌሉያ ስሙ ይባረኽ ሊቀ ካህንና ሓንሳእን ንዘለኣለምን ንሓዋሩን ዝኣቱ ጻድቕ ኣለና እግዚአብሔር ይመስገን ንሕና ጥራሕ ብኡኡ ንኹን ብኡኡ ንመላለስ ኣብ ቤትና ይኣቱ እሞ የቕንዕ እቲ ኩሉ ምዃን ዝኣበየና ምርጋፍ ዝኣበየና ከይተረዳእና ኣብቲ መንገዱ ካብ ምዃን ዝተላዕለ ነገራት ኩሉ ይርሕቕ ጽሊ ይረግፍ ወፅእ ፍቕሪ ይኣቱ
بأسن ጭቅጭቅን ይወፅእ ሰላማቱ ሃሌሉያ ምክንያቱ ታጎደና ሰላም ያልና ያና ስሙ ይባረክ ኣብቲ መንገዲ ክትከውን ከለኻስ ታ ሰላም ባዕላ ተኣቱ أبي كيد تجلج بقى خمت نتي برهان مسمى نتسلمات وحطه إتسلام مسأتوت نتباسي تطفأو كم زين برت جبره حمام يتقفل سقاي كانسات أنا حاجوس عرفتي خون زابير سمي بارك تعرفت خابي انتلنا كابوز تلا عليه كابت مسؤول مخانا تلا عليه سمي بارك هاللويا كابت مسؤول مخان تلا عليه هاللويا سمي بارك أوف هاللويا نسوا أملاخنا أيوه هاللويا أملاخين أملاخكم من هاللويا إتفتسمت من قد ذهب بفتسمت من قد ذهب مالالس نسبيني فتسمت من قد يهبا كامو بو يمالالس كاسمي بارك هاللويا إخزابير سنايو نعين أخاتكم من سنايو زخونا نانا قرنتلو زتبق نانا قرنتلو كاوز تل عليه يرقف إتنا تسأل أنا يوالا زتبق أنا زبالي خاوز تل عليه وطئ هاللويا نقراتنا شقرنا دلينا نسونو أتخم زري يخونني نبرن نبل السوس لزاتو السوس لزخونو السوس لزلو أفتمن قدس لزلنا نسونو مخنياتو تصدقن قد حاتياتن بحانسا كخوناس لزي كونلن كمتي دياغون تتاوت أملاخ مسؤتوه دياغون يتسيرو مخنياتو مسؤ خون أي كونلوني أي كالين أي كوني كلت يوم حابيرهم كونو أي كولوني يوم هاللويا إتتاوت أملاخن دياغونن بحانسا كخونو بوتوهم أي كونن بحانسا تساماميعهم أي نوبرونيهم هاللويا دياغون بغنبرو ودي قتفقيو تسيرو هاللويا حجر ما شقرنا خومي يتسبر هاللويا كاب أوز تلا عليه تاوت مساعته دياغون تسيرو كريستوس أبي وتنا بملوء كمالالس متجمرة دما نجارات يستخاخل كله يود باسن عقرقرني يترف عبيت سلام وخون سبعين سبيتن بفقري ملالسو هاللويا محرات يبزح هاللويا محرات نقبرين شقرنينا بعقل صبتين نقبرانينا محرات بولد داي باين نقبرانينا بفتاو تقحف كاوز تلا عليه بعلاءات ورد بعلاءات رقف بغنيات بوتا ايكونن بوتا أصل زي كونه أو خد كون أي تخيلني እግዚአብሔር ስሙ ይባረክ ሓንቲ ኣብቲ መንገዱ ንኹን ምእንቲ ሰላምና በዚሑ ዕረፍትና በዚሑ ኩሉ ከምኡ ክንሪኦ ምእንቲ እግዚአብሔር ስሙ ይባረክ እንኳዕ ናቱ ኾና ኣሕዋተይ እንኳዕ እንትና ተኸፍተ እንኳዕ ታ መንገዲ ጥራሕ ረኸብናያ ድሕሪኡ ትስራሕናትዩ ትዕዮናትዩ ሃሌሉያ እንኳዕ ታ መንገዲ በዚ ባህ ዝብለኒ በኣምላኽ ምድሓነይ ባህ ይብለኒ ኢሉ ዳዊት እግዚአብሔር ስሙ ይባረክ በኣምላኽ ምድሓና ባህ ይበለና ናይ ክርስቶስ ምዃንና ባህ ይበለና ኣሕዋተይ በዚ ሓደ ዋላ ሓደ ድኻም ኣይሰማዓዮ ዋላ ሓደ ውድቀት ኣይሰማዓዮ ንሕና ልዕሊ ውድቀት ዝገብረና ኣለና ሃሌሉያ ወዲቕና ዘይንተርፍ ኢና ተራ ሰባት ኣይኮናን ሃሌሉያ أوه هاللويا نحن نعي نتوم زودقون العلد أمبر وديقنا نترف أيقونان هاللويا كاود تل عليه كابانا أيقونن كاباين كاباخاتكمون أيقونن كاوز تل علينا بلالنا أتشوهم حواتي نعود راح من قدون ملالس نعود راح نقربه نعود راح نتسقعيو برأسنا أين خيت أنا فلت راح أين بل أنا خلت راح أين بل مخنياتو كلتنا ناب كونتونتي زوستنا كلتنا ناب تحت يزوردنا نحن نجر انت دربنا ناتو انت خنا بملؤ جن يتبقلنا هاللويا سمي بارك كنت اللي إنا እግዚአብሔር سمي بارك እግዚአብሔር سنايو أبتما قدها بملآت أملالس نخنبلو إنا أبتما قدها بملآت كن ملالس ندل لنا خنبلو إنا እግዚአብሔር سمي بارك انتم ببنايو بمستوعال كم تعوم زناب أو وشتنا خن تقلي كورد منتي እግዚአብሔር ስሙ ይባረክ ሃሌሉያ ረዲኤተይ ንስኻ ኢኻ ክንብልና ረዲኤትና ንስኻ ኢኻ ኣብ መንገድኻ ክንመላለስ ኣብ ተሓዳሽ ኣብታ ተሓደሰት መሰዊዕ ሓውና ኸም ኢልና ኣሎ እግዚአብሔር ስሙ ይባረክ ኤፊ ሓወይ ደስ ኢልኒ ብቐዳማይ ሃሌሉያ ኣብቲ መንገዲ ኣብቲ ተሓደሰ መሰዊዕ ኣብኡ ክንመላለስ መሰዊዕና ኣሕዲስና ኣብኡ ክንነብር ኣብኡ ክንከውን ነገራት ኩሉ بوك خون منتي نسون خلوت بوك جبرو تصحيف الله እግዚአብሔር ስሙ ይባረክ أملاخنا نخلوت بوك جبرو እግዚአብሔር ስሙ ይባረክ
هاللويا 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 እግዚአብሔር አቦይን አምላኸይን እግዚአብሔር አቦይን አምላኸይን ኩሉ ኻባኻ እግዚአብሔር እቲ ኻባኻ ዝኾነ ኩሉ ንዓና ድማ ሰናይን ጽቡቕን እዩ ሰናይን ሰላምን እዩ ሰናይን ዕረፍትን እዩ ሃሌሉያ እቲ ናይ ዕረፍቲ ዘዳለኻልና ቦታ ክንወርሶ ክንመላለስ ብኡ እስኻ ስለትረዳእና እግዚአብሔር ተመስገን አቦይን አምላኸይን ንዓይን ንሕዋተይን ከምኡ ይኹነልና ሰላም ይኹነልና ዕረፍቲ ይኹነልና ኣብ ቤትካ ምምልላስ ይኹነልና አቦ ሃሌሉያ ኣብ መንገድኻ ምምልላስ ይኹነልና ኣብ ክርስቶስ ምምልላስ ይኹነልና መመሊስካ ክንውከለካ ክርስቶስ መመሊስና ከነቀድመካ መመሊስና ከነቀድመካ ክንውከለካ ጥራሕ እዚ እናትካ ድሌት እሱ ጥራሕ ይዝደልይ ኻባና ክንጽግዖ ቡኽን ኣቱ ቡኽን ወጽ ቡኽን መላለስ ይደልየና ኣሎ ሃሌሉያ እሳ ጥራሕ ናህና ግደ እሳ ጥራሕ ካልእ ኩሉ ክስዕብ እግዚአብሔር ስሙ ይባረክ ቅድም መንግስትን ጽድቁን ድለይሉ ኩሉ ድማ ይውሰኸልኩም ተጻሒፉ ናይ ምድሪ ነገር ኩሉ ክውሰኺዩ ናይ ላዕሊ ነገር ኩሉ ክውሰኺዩ ካብኡ ዝተላዕለ ሃሌሉያ ሃሌሉያ አቦ بمنقدخ كنملالس مسخا كنملالس هزبخا أطبقنا بها مملسكا أربنا بها እግዚአብሔር ነቲ ዝምዕደኒ ኣምላኸይሲ ይባርኾ ኢሉ እግዚአብሔር ስሙ ይባረኽ ነቲ ዝምዕደና ኣምላኽና ንባርኾ ሃሌሉያ ነንመዓልትን ዓና ዝኸውን ስለዘለዎ ነንመዓልቲ ስለዝምዕደና ስለዘየርሕቐና ከምዚ ድገበርካ ከምዚ ድገበርኪ ኢሉ እግዚአብሔር ድኻምና ስለዝፈልጥ ስንፍናና ስለዝፈልጥ ንሱ ብርታዕና ኮይኑ ሃሌሉያ ንሱ ብርታዕና ኮይኑ ሃሌሉያ ዓቕምና ፈሊጡ ብርታዕና ኮይኑ ስሙ ይባረኽ እስከ ሓንሳእ ንጸሊ በቃ أبو ونبلينا بتعرف تمجد خمالة سرداني ننمعت نفتق على كذب كان نبب كنت اللي إزت راح يبقى أزلينا كاو تلا عليه شو نبرتع أكسابير سمي بار كاف تقالوا تلا عليه كاف تقالوا تلا عليه النابرتعنا النادلنا نخير النحيلنا الناوتعنا نخير هاللويا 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 سمي بارخ النابرتعنا خنكير الناوتعنا خنكير النحيلنا خنكير كاف أوز تلا عليه هاللويا أبوين أملاخين كنتي سلامون زوالو እግዚአብሔር አቤ ኦ ሃሌሉያ ሃሌሉያ እግዚአብሔር ንሕና ብኡኽን ማላለስ ደቅናውን ብኡኽን ማላለሱ እግዚአብሔር ታጽብቕቲ ወደና እታ ቅንዕቲ ወደና እታ ስኻ ዘዳለኻ ያ ወደና ንሕናን ደቅናን ክንማላለሰላ እግዚአብሔር አቤ ስለዝገበርካ ከምኡ ስለትገብር ተመስገን እግዚአብሔር ንስኻ ዓባ ኣምላኽ ኢኻ ንስኻ ህያው ኢኻ እግዚአብሔር ንስኻ ትረድእ ኢኻ እግዚአብሔር Oh hallelujah تبارك أبو hallelujah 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 أبو نمسكنك كلنا እግዚአብሔር تبارك hallelujah Oh أبو نمسكنك كلنا እግዚአብሔር نهزب خاص خاص لتردو እግዚአብሔር نهزب خاص خاص لتفوسو تمسكن እግዚአብሔር نهزب خاص خاص لتوصحو تمسكن أبو hallelujah تبصحنا እግዚአብሔር ድኻምና ትፈልጦ እግዚአብሔር ብርታዕና ትፈልጦ እግዚአብሔር ስኻግን ኩሉ እግዚአብሔር ጽቡቕ ትገብሮ ንኹሉ ጽቡቕ ትገብሮ ሃሌሉያ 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 አቦይን አምላኸይን ሃሌሉያ ነመስግነካ ኣለና እግዚአብሔር ስኻ ተጸብቕ ስኻ ተቕንዕ እግዚአብሔር ሃሌሉያ نسخات معد نسخات ملس እግዚአብሔር هاللويا أبونا مسكنك لنا እግዚአብሔር تمسكن هاللويا أبوين أملاخين تبارك أو هاللويا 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 أو እግዚአብሔር أبو تمسكن نبلك لنا እግዚአብሔር نباركك لنا أبو لعلبل እግዚአብሔር كبر بينك لعلبل እግዚአብሔር وهاللويا تبارك أبو آمين هاللويا هورن الشرري هورن أرارش هالساندرري أبو تمسكن هاللويا أبو نتبارك هاللويا نعبيه كلنا እግዚአብሔር نمسكن كلنا እግዚአብሔር أبوين أملاخين تمسكن بلك كله تبارك بلك كله እግዚአብሔር نسخان خلو تبوق سلة قبرو እግዚአብሔር بزمعلت زين عين حواتين سلة تزارب كتمسكن بلك كله هاللويا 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 هاليلويا هاليلويا يسوع قويتايو كبرنا شمو يخون حواتي እግዚአብሔር ተዛሪብና አለው
ግን ድርብ ሓላፍነት እዩ ኣምላኽ ክዛረበና ከሎ ቃሉ ታይልሎ ስለዚ ምእንቲ ከይንጠፍእ ናብቲ ሰማዕናዮ ኣዚና ከነቅልብ ይግባአና እዩ ምስ ኣምላኽ ምምልላስ ኣሕዋተይ ኣዚና ከነቅልበሉ ይግባአና እዩ ምክንያቱ ብዘይ ኣምላኽ ምምልላስ እውን ስለ ዘሎ እግዚኣብሔር ዘይብሉ ምምልላስ ስለ ዘሎ እቶም ምስኡ ዝተመላለሱ ግና እግዚኣብሔር ወሲድዎም እዩ ሄኖክ ግና ምስ ኣምላኽ ተመላለሰ ኣምላኽ ወሲድዎ እሞ ኣይተረኽበን ኣብዛ ዓለም ዘይርከብ ሰብ ምስ ኣምላኽ ዝመላለስ ሃሌሉያ ጎይታ ኣዘይ ከቐልብ ርድኣንስ ከንበሎ ከቐልብ ሳምሶን መስሎ እዩ ነይሩ ምስ ኣምላኽ ዝመላለስ ኣቦ ኣዘይ ከቐልብ ንዓይኒ ባርያኻ ርድኣኒ عينتي كفت እግዚአብሔር تقال بأمنت مساي كحبر بتا توم قداموتا بوتاتين እግዚአብሔር ባሮት ካን ተመላለሱላ ናይ ጽድቅ መንገዲ ኣብ ቅድሚኻ ምምልላስ መሃረኒ እግዚአብሔር ምሳኻ ምምልላስ መሃረኒ بفقادካ ምምልላስ መሃረና ኣቦ ንህዝብኻ ነቲ ተበጀኻዮ ህዝቢ ነቲ ጸጋ ዝሃብካዮ ህዝቢ ኣቦ በታ ናይ ጽድቅ መንገዲ ክንመላለስ ርድኣና እስከ ካብ ዘለናዮ ደው ኢልና ከምኡ ክንብሎ ኢና ኣሕዋተይ ክርስትና መንገዲ እታ መንገዲ ኣትበሃል ነይራ ምክንያቱ እቶም ንሰማይ ጉዕዞ ዝጀመሩ ሰባት ጥራይ ዝመላለሱላ ፍሊት እያ ካብ ኩሉ ሰብ ፍሉያት እዮም ስለዚኦም ዳሕራይ ክርስቲያናት ተሰሚዮም በታ መንገዲ መላልሰን እንበሎ እግዚአብሔር ክልተ ነገር ይብቅድሚ ህዝቡ ኩሉ ግዜ ዘንብር ሞትን ህይወትን ኣብ ቅድሚኻ የንብር ኣለኹ በረኸትን መርገምን ኣብ ቅድሚኻ የንብር ኣለኹ ክጽብቐልካ ምእንቲ ህይወት ሕረ በረኸት ሕረ ምስ ኣምላኽ ምምልላስ ሕረ ህዝቢ ኣምላኽ እዚ ሕሬትና ይኹን ሕሬታ ቦታትና ሕሬትና ይኹን ጎይታ ሃሌሉያ ምሳኻ ክንመላለስ ከም ደቂ ብርሃን ክንመላለስ እግዚአብሔር ከም ደቂ መዓልቲ ክንመላለስ ተዛሪብካና ኣለኻ ጎይታ ይኣኽለና ቃልካ ቃል ጸጋ እሞ እግዚአብሔር ደግፈና አንቀሐዮ መንፈስና አቦ ብተሐደሰ ህይወት ብተሐደሰ መንገዲ ክንመላለስ ርድአና ሃሌሉያ እስከ ሂደት ደቃይቅ ኣሕዋተይ ስለ ገዛ ርእስና እንጸሊ ኣነ ከም ስብከት ኣብዚ ክዛረብ ደስ ኣይብለንን ግን ስቕ ስለ ንብል ከምኡ ክንገብር ንግደድ ገለ ሰብ ተተደገፈ ዝብል ሓሳብ እዩ ግን ንጸሊ ኩላትና ከምዚ ኣነ ዝብሎ ዘለኹ እዚ ማይክሮፎን ከርሕቆ እንዴ ስለ ገዛ ርእሰይ ክጽልየ ብመንገድኻ ክመላለስ እየ ዝደሊ ምሳኻ ክመላለስ እየ ዝደሊ ንበሎ ከምኡ እንዳበልና ኩላህና እንጸሊ ብብርሃንካ ክመላለስ አሜን ሃሌሉያ አሜን ሃሌሉያ
أحواتي مسؤ من مللاس أتوم قعزوهم زودو تتصحيفلنا الله بعال هنوك أملاخ وسيدو ويمو أي ترخبن هاليلويا أحواتي يسوس كملسيو نتوم مسؤ تملالسو نعم يخوصدهم كملس هاليلويا نتوم مسؤ زملالسيو اتمنفساو برخت حفتنا زبلتو برخت أبقالو استتصحفه برخت آمين مسؤ انت قلنا مسؤ انت تملالسنا آمين مساخة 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 من بارحشني قويتاي عبيتك فوس اللو هيوت اللو برخت اللو متننا علو ومسؤ من مللاس مساخة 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 مهارحشني قويتاي عبيتك فوس اللو هيوت اللو برخت اللو ممعلو فوسي فوس اللو هيوت اللو برخت اللو متصنع علو فوسي فوس اللو هيوت اللو برخت اللو متصنع علو مساخوي مساخة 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 من بارحشني قويتاي عبيتك فوس اللو هيوت اللو برخت اللو متصنع اللو فوسي فوس اللو هيوت اللو برخت اللو متصنع اللو فوسي فوس اللو آمين قويتا برخت اللو متصنع اللو ومساخة مساخة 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 من مللاس عشاني قويتاي حبيتك فوس اللو هيوت اللو برخت اللو متصنع اللو فوس اللو هيوت اللو برخت اللو متصنع على فوس اللو فوس اللو أبو هيوت اللو تعلو متصنع على فوس اللو فوس اللو هيوت اللو برخت اللو متصنع علو فوس اللو هيوت اللو برخت اللو متصنع علو أحواتي تفوس بزحو قالوا لي إخو فوسهم تباهيل الله
ሃሌሉያ ፈውስ አለው ሕይወት አለው በረከት አለው ምጽንናዓል ቃልካ ፈውስ አለው ሕይወት አለው በረከት አለው ምጽንናዓል ፈውስ አለው ሕይወት አለው በረከት አለው ምጽንናዓል ስለ ፈውስኻ ተመስገን ስለ ምጽንናዕኻ ተመስገን ስለ በረከትካ ተመስገን አምላኽና እግዚአብሔር ሽምካ ይባረኽ ቃልካ ሐቂው ቃሉ ልኢኹ ፈወሶም ከም ዝብል ቃልካ ልኢኽካ ስለ ዝፈወስካና ተመስገን እግዚአብሔር አቦና ስምካ ይባረኽ ናይ ዘለዓለም ፈውስ እኳ ደኣ ናይ ዘለዓለም ፈውሲ እግዚአብሔር ስለ ዝገበርካ ናይ ዘለዓለም ምጥዓይ ስለ ዝገበርካ ተመስገን አቦ መንገድና ምሳኻ ይኹን ምሳኻ ክንመላለስ ናይ ዘለዓለም አምላኸይ እቲ ኣብ ቅድሚኡ ዝቐውም አምላኽ ከም ዝበለ ኤልያስ አቦ ከምኡ ክንብል ኣብ ቅድሜኻ ክንቀውም ጎይታዬ ስኻ ድማ ክትቆመልና ናይ ዘለዓለም አምላኽ ከምዚ ስለ ተዛረብካና ነመስግነካ ናብቲ ሰማዕናዮ ኣዚና ከነቕልብ እእዛና ስለ ዝኸፈትካ ነመስግነካ እግዚአብሔር ብቃልካ ንልብና ስለ ዝዳህሰስካ ነመስግነካ ስለ ቃል ጸጋኻ ተመስገን ስለ ትህያው መንፈስካ ተመስገን ኩሉ ክብሪ ድማ ነቲ ዓቢ ሽምካ ይኹን ስለ ሓፍትና እውን ነመስግነካ ኣለና ከምዚ ዝበላ ኣዴታት ስለ ዝሃብካና ተመስገን እግዚአብሔር ኣቦይን ኣምላኸይን ከም ዲቦራ ዝትንስኣ እግዚአብሔር ኣቦ ኣብ መሰዊኢ ዝቆማ ኣዴታት ስለ ዝሃብካና ተመስገን ይብዛሓልና ጎይታ ኣሜን ይብዛሓልና ህዝቢ ኣምላኽ እስከ ኣሜን ይብዛሓልና ይተንስኣ ሃሌሉያ ይተንስኣ ቃሉ ሒዘን ይተንስኣ ኣብቲ ነቓዕ ዝቆማ ይተንስኣ ንዕርቂ ዝተንስኣ ጽልኢ ዝዘርአ ዘይኮናስ ጎይታ እንሆ ፍቕሪ ዝዘርአ ኣብቲ ነቓዕ ኮይነን ከም ኣቢጋይል ሃሌሉያ ጽላለ ሰብኡት ዝመልሳ ጀጋኑ ይተንስኣ ብቕባት ይተንስኣ ብጸጋ ይተንስኣ بمزمور يتنسى بقالك يتنسى بتنبيت يتنسى بمقلقال يتنسى ጸጋ ይተዓጠቓ ኣቦይና ኣምላኸይን ውሉድ ዛዕብያ ኣዴታት ይተንስኣ ጀጋኑ ዘተንሳ ኣዴታት ይተንስኣ ናይ ዘላለም ኣምላኸይ ሰማያት ከፊትካ ከምኡ ክትገብር ኣብ ዝማሕበር ንጽልለና ድሮ ስለ ጀመርካዮ ተመስገን ክብሪ ንዓኻ ይኹን ናይ ዘላለም ኣምላኽ ኣብ ስራሕ ስለ ዘለኻ ጎይታዬ ክትመጽእ ከለኻ ኣብ ስፍራና ክንጸንሕ ርድኣና እግዚአብሔር ኣብ መሐለዊና ክንጸንዕ ርድኣና ኣታ ኣምላኽ ኩሉ ጸጋ ርድኣና ኣታን ህዝብኻ ተጸናንዕ ኣምላኽ ርድኣና ኣጸናንዑ ህዝበይ ዝበልካ ጎይታ ከተጸናንዕ ምስ መጽኻ ከይትስእነና ርድኣና ኣብ መሐለዊና ክንቀውም ርድኣና ኣብ መሰዊኢና ክንቀውም ርድኣና ናይ ዘላለም ኣምላኸይ ንህዝብና ከተጸናንዕ ኣብቲ ነቓዕ ክንቀውም ርድኣና ኣጸናንዓዮ ዝህዝቢ እዚ ተሰብረ ህዝቢ እግዚአብሔር ስለ ህዝቢ ኤርትራ እንጽልለና እግዚአብሔር ስለዚ መውቃዕቱ ዝበዝሓሉ ህዝቢ እግዚአብሔር መስበርቱ ዝበዝሐ ህዝቢ ደሙ እግዚአብሔር ኣቦይና ኣምላኸይን ፍቐዶ ኣኽራን ዝፈሰሰ ህዝቢ ኣብቲ ነቓዕ ንጽልለና ምሕረት ግበረልና ጎይታ ፈውሲ ግበረልና ጎይታ ምጽንናዕ ግበር ነዚ ህዝቢ እዚ እግዚአብሔር ፍትሒ ግበር ነዚ ህዝቢ እዚ ሰላም ግበር ነዚ ህዝቢ እዚ እግዚአብሔር ኣቦ ምጽንናዕ ይኹነልና ፍትሒ ይኹነልና ፍትሐይ ካብ ገጽካ ይወፅእ ከም ዝብል ቃልካ ካብ ገጽካ ጥራይ ይውፃልና ፍትሒ ካብ ገጽካ ጥራይ ይውፃልና ምጽንናዕ ካብ ገጽካ ጥራይ ይውፃልና ሰላም ሃሌሉያ እስከ ኣሕዋተይ ከም ካህናት ከምኡ ንበል እዳውኩም ዘርግሑ ሃሌሉያ ስቕ እንተበልኪ ተባሂላላ ኣስቴር ኣንታ ዘርግሕዎ ትኢድኩም እንታይ ትበቅዎ ማይ ጉድነስ ኣልዕልዎ ተእዳውኩም ህዝቢ ንማሕረዲ ተኣኪቡሎ ሃሌሉያ ኣቦ ምሕረት ኢድካ ዘርግሕ ንምልክት ንሕና ኣዳውና ነልዕል ኣለና እግዚአብሔር ኣምላኽ ሰማይ ንኹናት እስኻ መወዳእታ ትገብር ኢኻ እሞ መወዳእታ ግበረሉ እግዚአብሔር ደጊም ሞት ኣይኾን ደጊም ቃንዛ ኣይኾን ደጊም ስደት ኣይኾን
ደጊም እግዚአብሔር ጽላለ አይኾን ህዝብና ይጸናናዕ ህዝብና ይጸናናዕ ህዝብ ኤርትራ ይጸናናዕ በኢየሱስ ስም አዴታት ይጸናናዕ አቦታት ይጸናናዑ መንሰያትና ይጸናናዑ ህፃውንትና ይጸናናዑ ወረ ኹናት አይስማዕ ወረ ሞት አይስማዕ ወረ ስንክልና አይስማዕ እግዚአብሔር አምላኸይ በሓንቲ መዓልቲ ሃገርዶ በሓንቲ መዓልቲ ትወልድያ ከም ዝብል ቃልካ በሓንቲ መዓልቲ ግና ንዓኻ ይከኣለካዩ ሰላም ከተምፅእ ይከኣለካዩ ኣዋጅ ፈዋጅ ክትግልብጥ ይከኣለካዩ ኣቦ ምሕረት ንብል ኣለና እቲ ትፈትዎ ምሕረት ንህዝብና እግዚአብሔር ኣይግባአናን ንፈልጥ ኢና ዓመፃና ብዙሕ ንፈልጥ ኢና እግዚአብሔር ክሕደትና ብዙሕ ንፈልጥ ኢና ግና ኸ ምሕረት ኢኻ ትፈቱ ምሕረት ንብል ኣለና ኣቦይና ኣምላኸይን ምሕረት ይፈቱ ከም ዝብል ቃልካ ትትፈትዎ ምሕረት ንህዝብና ውርደሉ ንመራሕትና ውርደሎም እግዚአብሔር ንመንእስያትና ውርደሎም ነዴታትና ውርደለን ንመንእስያትና ውርደሎም እግዚአብሔር ንጎራዙና ውርደሎም ንህፃውንትና ውርደሎም ነቶም ኣብ ከርሲ ዘለው እግዚአብሔር ምሕረት አውርደሎም ስለቲ ጻድቕ ወድኻ ኢየሱስ ሎሚ እግዚአብሔር እዚ ጸሎት እዚ ኣብ አንደበትና እምቢርካ ኣለኻ ነገር ኣለካ ተመስገን ጉዳይ ኣለካ ተመስገን ስራሕ ኣለካ ተመስገን ስምካ ንዘለዓለም ብሩኽ ይኹን እግዚአብሔር አምላኽና በቲ ብሩኽ መንፈስካ ማእከልና ስለ ዘለኻ ተመስገን አገልግሎትና ካብ ዝጅምር እግዚአብሔር አምላኸይ ክሳዕ ዛ ሰዓት እዚኣ መንፈስካ ስለ ዝመርሓና ነመስግን بمزمور سلازمرحكنا تمسكن بصلوت سلازغلغلكنا تمسكن بقالكا سلازغلغلكنا تمسكن أبو بتوم هፃውንትና زاليو أبوتاتنا ديتاتن سلازغلغلكنا تمسكن أميريا خوينوم بزعتقو እግዚአብሔር أبو باروتካ سلازغلغلكنا تمسكن بدياقوناتن እግዚአብሔር አሸራትን سلازغلغلكنا تمسكن በቶም ብሕቡ ዝጽልዩን ዝማለዱን እግዚአብሔር አምላኸይ ከምዝ ክንቀውም ኣብ ቅድሜኻ ስለ ዝኸኣልና ተመስገን ኩሉ ክብርኻ ጎይታ ተጠቕሊሉ ነቲ ግኑን ቅዱስ ስምካ ይኹነልካ እልልታን ጣቕዒትን ነዚ ጎይታ እዚ ሃሌሉያ ስሙን ዘለዓለም ብሩኽ ይኹን እግዚአብሔር ይባርኽኩም ፀጉኻ ይብዛሓልኩም ሰላሙ ይሃብካ ገጹ ድማ የብርሃልኩም بقدس مسعام سلام تبهالو እግዚአብሔር ይባርክኩም ሰላም ንበሃል እሱውን አምልኾናዩ እግዚአብሔር ይመስገን